እዚ ትርእይዎ ዘለኹም ስእሊ ቅብኣዩ ቀደም ዘመን ኣብ ሓደ ናይ ኣውሮፓ ዓዲ ዝተፈጸመ ሕሞት ንምግላጽ ተባሂሉ ዝተቐበአ ፍጻመ ናይ ሓቀኛ ታሪክ እዩ። እዚ ኣገራምን ኣደናቕን ዛንታ ዝሓዘ ቅብኣ እምበኣር እዚ ዛንታ ከምዚ እዩ። ሓደ ዕድመ ዝደፍአ ሰብኣይ ገመን ብምፍጻሙ መግቢ ኾነ መስተ ከይበልዐ ንኽመውት ተፈሪድዎስ ኣብ ቤት ማእሰርቲ ይኣቱ። መግቢ ከይበልዕኻን መስተ ከይሰተኻን ምሟት ኣዝዩ ከቢድ ብምዃኑ ከይተሳቀየ ንዝሞተላ እዋን ኣብቲ ቤት ማእሰርቲ ኮይኑ ይናፍቕ ነበረ። እዚ ሰብኣይ ሓንቲ ከም ሓሙስ ዝኾነት ኣዝያ ትፈትዎ ጓል ነይራቶ። እዛ ጓል እዚኣ ኣቦኣ ስጋብ ዝመውት መዓልታዊ ኣብቲ ቤት ማእሰርቲ ኣትያ ክትሪኦ ክፍቀደላ ሓተተት እሞ ተፈቐደላ። ዝኾነ ዓይነት መግቢ ሒዛ ናብቲ ቤት ማእሰርቲ ከይተኣቱ ድማ ተሪር መጠንቀቕታ ተዋሂብዋ። ኣብቲ ቤት ማእሰርቲ ክትኣቱ ከላ መግቢ ሓቢኣ ከይተኣቱ ጽኑዕ ፍተሻ እንዳተገበረላ ምእታው ጀመረት። እንተኾነ ብዘይ መግቢ ዝነብር ዘሎ ኣቦኣ ንግሆ እናመጸት ቃንዛን ስቃይን ምርኣይ ድማ ተወሳኺ ጭንቀት ፈጠረላ። ኣቦኣ መግቢ እንተዘይበልዐ ኣብ ቀረባ ግዜ ብሞት ክፍልያ ምዃኑ ክትሓስብ ከላ ንኹነታት ስቃይን መከራን ኣቦኣ ምጽዋር ሰኣነቶ። ኣቦኣ ብስእነት መግቢ ክመውት ምርኣይ ህሊናኣ ስለ ዘይፈቐደላ ድማ ገለ ፍታሕ ክትጣበብ ከም ዘለዋ ነብሳ ኣእመነቶ። እንተኾነ ብጽኑዕ ተፈቲሻ ስለተኣቱ ፍጹም ነቓዕ ሰኣነት። ግና ሓንቲ ነገር ጥራሕ ኣማራጺ ረኸበት። ቀጻሊ ኣብቲ ቤት ማእሰርቲ ክትመጽእ ከላ ካብ ጡባ ጸባ ክተስትዮ ወሰነት እሞ ንግሆ መጽያ ከም ህፃን ክተጥቦ ጀመረት። ኣቦኣ ብንእስነቱ ጸባ ድዩ ከም ዝሰተየ ሕጂ ድማ ጸባ ጓሉ ክሰቲ ጀመረ። ብሰንኪ ጸባጡ ጓሉ ድማ ኣብ ቀረባ ግዜ ክመውት ንዝተፈረደሉ ሞት ከደናግዮ ከኣለ። ንሞት ዝፈረድሉ ሕሱማት ኣሰርቱ ግና ዘይምሟቱ ኣዝዩ ተገረሙ። ክንድዚ ዝኣክል መዓልቲ ብዘይ መግቢ ክነብር ፍጹም ኣይኽእልን እዩ። ብማል ንጓሉ ወጢሮም ምስ መርመርዋ ግና ካብ ጡባ ጸባ እናስተየት ብህይወት ከም ዝጸንሐ ነገረቶም እሞ ብጸባ ጓሉ ይዕንገል ከም ዘሎ ፈለጡ። በዚ ተግባር ናይዛ ጓሉ ኣዝዮም ሓሪቖም ድማ ፍርዲ ኣቦኣ ናብኣ ከም ዝዘዋወር ብምግባር ከሲሶም ኣብ ቤት ፍርዲ ኣቕረብዋ። እቲ ፈራዲ ኩሉ ዝገበረቶ ህይወት ኣቦኣ ንምድሓን ብምዃኑ ዝኾነ ሰብ ድማ ንወላዲኡ ክገብር ዝግብኦ ነገር እያ ጌራ ብምዋል ካብቲ ክሲ ነፃ ገበራ። ብሰንኪ እቲ ዝገበረቶ ረዚን ፍቕሪ ዝተመሰጠ ፈራዲ እውን ነቦኣ ካብ ሞት ፍርዲ ሓራውፅኦ። ኣብዚ ቻናለይ እዚ ሓሳብ ርኢቶ እንተደኣሃሊኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻናል እዚ ሓደሽቲ እንድሕር ዳ ኮይንኩም ሳብስክራይብ ገርዎ፣ እንድሕር ፈቲኹሞ ላይክ ሼር ግበርዎ። ይቕኒለይ ሰሰናዩ ንዓኹም።